Mister Iseo, Radio Kufa. Have a wonderful, great day for you. እዚ ድምፂ ስነ ጥበባውያን ኤርትራ ሬድዮ ኣሰርና እዩ። ታሪኽን ባህልን ስነ ጥበብን ወግዕን ልምድን ሕብረተሰብ ህዝቢ ኤርትራ ንሕድሶ። ክቡራትን ክቡራንን ተኸታተልቲ መደብና ጥዕና ሃበልና ደሓን ደቐኒኹም እናበልና ምዉቕ ሃገራዊ ናፍቖት ዝሓቖፈ ሰላምታ ከነቕርበልኩም ባህ ይብለና። ሰላም ሰላም ንዓኻትኩም ይኹን። ሎሚ ጁላይ 15 2017 ዓመተ ምህረት ብናይ ሎንዶን ኦንታርዮ ካናዳ ኣቆጻጽራ ሰዓት ልክዕ ሰዓት 6:58 እዩ። እዚ ብCHRW 94.9 FM ሬድዮ ዩኒቨርሲቲ ዌስተርን ካብ ከተማ ሎንዶን ኦንታርዮ ካናዳ ብኣየር ዝመሓላለፍ እዩ። ናይ ሎሚ መደብ ኣሰናዳእን ኣቕራብን ሓውኹም ይትባረኽ ገብረ ትንሳኤ። ክቡራትን ክቡራንን ተኸታተልቲ መደብና፣ ሎሚ እቲ ዝሓለፈ ሻብዓይ ክፋል ታሪኽ ሃገራዊ ባህላዊ ገድላዊ ስነ ጥበባውያን ኤርትራ ካብ መግዛእቲ ኣርባዓታት ዝብል ኣውቶባዮግራፊ ብይትባረኽ ገብረ ትንሳኤ ናይ 50 ዓመት ኣብ ስነ ጥበብ ዘሕለፎ መዘከርታ ከቕርበና እዩ። እዚ ሎማዓንቲ ዝቐርብ ኣዝዩ ኣገዳሲ መልእኽቲ ዝሓቖፈ ምስ ሬድዮ ኤረና ዝተገብረ ምስ ዮናታ ሃብተን ቃለ መጠይቕ ይትባረኽ ገብረ ትንሳኤ ክቐርብ እዩ። ኣዚኹም ከም ትሕጎስሉ ይኣምን እየ። እዚ ብኣየር ዝመሓላለፍ ዘሎ ክትከታተሉ ኣብ ሲኒትና.com፣ ኣብ ሲኒትና.com ሬድዮ ኣሰርና ክትከታተሉ ትኽእሉ ኢኹም። ሰናይ መዓልቲ፣ ሰናይ ምክትታል። ኣሰናዳእን ኣቕራብን ሓውኹም ይትባረኽ ገብረ ትንሳኤ። እዚ ድምፂ ራድዮ ኤረና እዩ። እንታይ ተገይሩ ንብል? ብኢድ ኢሳያስ ኣፈወርቂ እተጻሕፈት ደብዳቤ ይቕበል ማለት እዩ። ኣነ ኤረናይታ ክፍሊ ዋና ጸሓፊ ካብ ውሽጢ ሜዳ ነንብባ። ተጋዳላይ ኢሳያስ ኣፈወርቂ ናይ ስምረት ባንዲል የጠቕመቐና። እንታይ ይብል ካብቲ ጽሕፍትኡ? ናብ ኣባላት ስምረት ባንድ ኣቐዲምና ሰውራዊ ሰላምታና ንልእኸልኩም። ቀጺልና ምስ ኣባላት ናትኩም ተራኺብና ኣብ ዝገበርናዮ ዘተ ኣብ ልዕሊኹም ዝወረደ ኩሉ ሽግራት ንሓዝን። ንሕና ንዓኻትኩም ሎሚ ምስ ተጋድሎ ሓርነት ኤርትራ ምስ ተሰለፍኩም ዘይኮነስ ኣብ ሱሳታትን ኣብ ሰብዓታትን ኣብ መንእሰያት ሃገራዊ ምልዓል ትገብርዎ ዝነበርኩም ብኣኽብሮት ስለ ንጥምተኩም ስለ ንርዳእ ንስኻትኩም ሕጂ ናብ ዝደለኹሞ ናብ ህዝባዊ መስመራት ይኹን ናብ ውሽጢ ሜዳ ኸይድኩም ኣቲኹም ክትቃለሱ ወይ ኣብ ደገ ኣብ ህዝባዊ ማሕበራት ክትውደቡ ወይ ከዓ ካባና ትደልይዎ ነገር እንተልዩ ደስታ ክንካፈሎ ድልዋት ምዃንና ነፍልጥ። ብዝተረፈ ኣብ ዘለኹም ኣሊኹም ዓወትን ኣሳልጦን ንኽትረኽቡ ንምነየልኩም። ምስ ሰውራዊ ሰላምታ ምክትል ዋና ጸሓፊ ህዝባዊ ሓይልታት ተጋዳላይ ኢሳያስ ኣፈወርቂ ዝብል ይንበብ። ኣብዚ ክታዕ ይለዓል። ከምቲ ኣቐዲመ ዝጠቐስክዎ፣ እቲ ጉባኤ ተኻይዱ ምስ ተወደአ ኩላ ሰብ ትፈላለ። በዓል ዕስማን ይመጹ። ኣብ ውሽጢ ኣርባዕተ ሽዱሽተ ሰዓት ምስ በዓል ደንደን ምስ በዓል ሰበ ተራኺቦም ወርቅን ጨርቅን ኮይኖም መጹ። ብሓንሳእ ተለዊጦም ኣብዚ ክፍሊ፣ ስልጣንን ክፍሎምን ተወልደን ንሜዳ ተጋድሎ ሓርነት ኤርትራ ይምለሱ። ኢሳቅ ኣብርሃም ኦርጋኒስታ ናህና ዝነበረ ማለት እዩ። ድሒሩ ናብ ህዝባዊ ሓይልታት ይኣቱ። ገሊኦም ብጾት ገዲፎምና ከዱ። ኣብዚ ሆቴል ኣነን የማንን ንተርፍ፣ ክልቴና ጥራሕ ንተርፍ። ክልቲኤን ውድባት ከኣ ካብ እኽለ ማይ ዝወሃበና ዝነበረን ሆቴል ዝኽፈለና ዝነበረን የቋርጻ። ኣብዚ ካብቲ ሆቴል ውጹ ዝብል ብዙሕ ሽግራት ንረክብ፣ ንጠሚ፣ ንጸምእ። ኣብ መጨረሽኡ ናይ ካርቱም ቤት ጽሕፈት ኣሕመድ ኩሉ ይመጽእ። መጺኡ ንዓይን ንየማንን ንረኽበና ይብለና ኸኣ፣ ኣነ ንዓኻትኩም ብስራሕኹም ኣዝየ እየ ዘኽብረኩም። ከም ተጋደልቲ ናይ ተጋድሎ ሓርነት ኤርትራ እውን እየ ዝፈልጠኩም። ኣብ ልዕሌኹም ዘሎ ሽግራት እውን ተረዲእኒ እዩ። ሕጂ እቲ ዘለኩም ዕዳ ናይቲ ሆቴል ክኸፍለልኩም እየ። ኣብ ውሽጢ ቤት ጽሕፈት ግን ሓንቲ ክፍሊ ፈልየ ኣዘጋጅየ ዓራትኩም ጣውላኹም ክትኣትዉ ፍቓድኩም ድሕር ኮይኑ ሓተኩም እብለና። ካልእ ምርጫ ኣይነበረናን። ሕራይ ንብሎ፣ ኣብ ቤት ጽሕፈት ንኣቱ ማለት እዩ። ኣብዚ ቤት ጽሕፈት እዚ ከም ምድቃስ ሓደ ክፍሊ ኣነን የማንን ጥራሕ ኢና ንድቅስ፣ ብጀካቶም ጸጥታ ገለምታት ቀትሪ ሰብ ህዝቢ እዩ ዝውዕሎ፣ ለይቲ ኸኣ ኣጋይሽ የምስይዎ ማለት እዩ። ኣብዚ ግዜ እዚ ንደቂ ስዉኣት ዝተዋህበ ስኮላርሽፕ ነይሩ። ኣብዚ ስኮላርሽፓት ብዙሕ ነገር ንርኢ። መቸም ሓቂ ሓይሽ ሰውራ ኤርትራ ክትፈልጦ እንድሕር ኮንካ ብሓቂ ኣብ ሱዳን ክትከውን ኣለካ። ኣብ ሱዳን ኮንካ ንሰውራ ኤርትራ ብጣዕሚ ኢኻ ትፈልጦ። ኣብዚ ግዜ እዚ ኸኣ እዩ ውግእ ሕድሕድ ዝጅመር። ኣብዚ ግዜ እዚ ኸኣ እዩ ሰውራታት ከም እንቋሖ ክጭጫሕ ዝጀመረ። ኣብዚ ግዜ እዚ ኸኣ እዩ ናይ ስልጣናት ህርፋናት ቅድድማት ዝተራእየ። ሽዑ ዝኣተወ ሕማም እዩ ክሳብ ሕጂ ዘሎ። መርሕነት ሰውራታት ሕማም ኣለዎም፣ ውቃበ ኣለዎም፣ ዛር ኣለዎም። ኣጆኻ ኣባባየ ክብሎም ደልዩ ሰብ ኣብዚ ክፉእ ንርኢ ማለት እዩ። ብዙሕ ንሓዝን። ኣብቲ ውሽጢ ቤት ጽሕፈት ኮይና ሓደ ካሴት ነውጽእ ማለት እዩ። እዚ ካሴት እዚ እንታይ እዩ? ኣብ መቓብር ጺም በሉ ዝብል እዩ። ስውኣት ከነዛርብ ደሊና። በጃ ህዝብን ሃገርን ዝሓለፉ፣ ቅድሜኻ ኣስጣሕኒ ህዝበይ ኢሎም ዝወደቑ፣ ንዘፍቅርዋ ሃገሮም ዘፍቅርዋ ህይወቶም ዝኸፈሉ፣ ክንደይ ዓበይትን ክንደይ ምሁራትን ክንደይ ሓያላት ሰራሕተኛታትን ክንደይ ኣፍረይትን ስድረኦምን ደቆምን ዝገደፉ፣ ትሕቲ መሬት ዝሰፈሩ ምእንቲ ህዝቢ ኤርትራን ምእንቲ ናጽነት ኤርትራን። እዚ ድምፂ ራድዮ ኤረና እዩ። ኣብዚ ግዜ እዚ መሳርያ የብልናን። የማነ ሓንቲ ጊታር እዩ ረኺቡ። ሰለስተ ድና ኣርባዕተ ገመድ ጥራሕ ነይረና። እናሰመርካ እናለሓምካ እዩ፣ እናቋጸርካ እዩ። ካልእ ምርጫ የለን። እቲ መልእኽቲ ግን ክሓልፍ ኣለዎ። ግን እቲ ስምዒት፣ እቲ ድሌት እንድሕር ሃልዩ ኮይኑ ዘይግበር ነገር የለን። እንተገይሩ ካብቲ ማዕበል ሙዚቃታት ዘለውን ዝያዳ መሳጢ ኮይኑ እቲ መልእኽቲ። እንታይ እዩ ዝብል? የማነ ንኹሉ ደሪፉሉ እዩ ብዛ ዓለም። ንባህርያዊ ተፈጥሮ፣ ንማሕበራዊ ኑሮ፣ ንገድሊ፣ ንመስዋእትነት፣ ንጅግንነት፣ ንወላዲ፣ ነቦ፣ ነደ፣ ንፍቕሪ፣ ንፍቕሪ ሃገር፣ ንኹሉ እዩ ደሪፉ። በዚ መዳይ እዚ የማነ ኣይደረፈን እዩ ክትብል ኣይከኣልን እዩ። የማነ ግን ሓንቲ ነገር ኣላ ህዝቢ ዘይፈልጣ ዝደረፋ። የማነ ምስ ዓረፈ እውን ህዝቢ ዘልዕላ ሕቶ ኣብዚ ዝሓለፈ 12 ዓመት ጸልማት ዘመን ሕማቕ መድረኻት ንሓልፎ ዘለና ናይ ህዝቢ ሕቶ እንታይ ነይራ? ኣብዚ እዋንሲ የማነ እንተዝህሉስ እንታይ ኮን ምደረፈ ዝብል ሕቶ ብዙሕ ግዜ ትሰምዕ። እዛ ሕቶ እዚኣ ግን ተመሊሻ እያ። የማነ ደሪፍዋ እዩ። የማነ ደሪፍዋ እዩ። እንድዒ ደኣ ጌጋ ደኣ ክልኣለይ እምበሪ ኣብ ዓለም እውን ከምዛ የማነ ዝደረፋ ዝደረፈ ዘሎ ሰብ ኮይኑ ኣይስምዓንን። የማነ ምዉት ስዉእ ኮይኑ ደሪፉ እዩ። ኣብ ዓለም ግን ምዉትን ስዉእን ኮይኑ ዝደረፈ ሰብ ዘሎ ኮይኑ ኣይመስለንን። የማነ ግን ምዉትን ስዉእን ኮይኑ ደሪፉ እዩ። እምበኣር ኣንቱም ሰባት፣ የማነ እንተዝህሉስ እንታይ ኮን ምደረፈ ትብሉ ዝነበርኩም ሎሚ ስምዑ። የማነ ደሪፉ እዩ። ይትባረኽ ገብረትንሳኤ ሓቶ የማነ ስዉእ እዩ ይብሎ። ኣብ መቓብር ጺም በሉ ይስማዕ ኣሎ ኣውያት ብደም ዝተጻሕፈ ለበዋ ስዉኣት ሚስጥር ክገልጹ ደልዮም የዕጽምቲ ሰማእታት። የማነ ስውእ ትቕብል ኣቢሉ ኣብ መቓብር ኮይኑ፣ ኣለዉ ድዮም ጌና እቶም ለይቲ ዝመዓልቶም ብደም ዝተሓጽቡ ዘይጸሪ ሰውነቶም? መቕሩስኩም ዝነበርና ኣብ ሓደ መኣዲ፣ ተነጺልና ዝተረፍና ኣብ መንገዲ፣ ስዉኣት ብጾትኩም ኢና ምእንተ ድሕነት ዓዲ። ሰራዊት ተጠንቀቕ፣ ህዝብና ከየጋጊ፣ ኣሕዋት ዝፈላሊ ስምረት መሕደጊ፣ ንፋስ ይመጽእ ኣሎ ህቦብላ ዘራጊ። ስልጣን ክቀዳደሙ በለጽ ከይጎድሎም፣ ብመዓር ዝተሸፈነ ዕኮት ኮይኖም ይሓስቡ ኣለዉ ክፈላልዩ ከም ቀደሞም። እዚ ተበላጺ ኣድሓሪ ጉሒላ፣ ሰራዊት ተጠንቀቕ ክፍኣቱ ትንዛሓላ፣ ብሃይማኖት ብዓሌት ብወገን ህዝብና ከይመቓቐላ። ህዝቢ ኤርትራ ክሕረድ ክርሸን፣ ንብረቱ ዛሕዚሑ ክባረር ክስደድ ዝጽዕር ኣሎ ብኣና ዝነግድ። ህዝቢ ኤርትራ ምእንተ ስምረት ገድሎም ኣድሓርቲ ከየፍርስዎ ድኻሞም ጻዕሮም፣ ሕዞም እሰሮም፣ ከልቦም ኮራኾሮም ዝብል ነዊሕ እቲ መልእኽቲ ሸሞንተ ደርፊ ዝሓዘ እዩ። እዚ መዓልትን ለይትን እናቐዳሕና ዓቕምና ብዘፍቀደልና ናብ ኩሉ ቦታታት ሰሊኹ ከም ዝኣቱ ክሳብ ውሽጢ ዓዲ ናብ ሜዳ ክልቲኡ፣ ኣብ ሜዳ ኣብ ገሊኡ ኣብ ሓደ ሓደ እዋን ንዓ ሒዙ ዝጸንሐ ይእሰር ነይሩ። ደም ዝነብዕ ዝነበረ ህዝብና ንምጽንናዕ፣ ሰራዊትና ንምዝኽኻርን ንምንቕቓሕን እቲ ዝግበር ዝነበረ ምምንጣል ኣብ መሬት ኤርትራ ንመሬት ኤርትራ ብሓደ ኣብ ዕንቅርቢትን ተኾረብታን ተመንን ደቂሱ ብጥሜትን ብጽምእን ከርተት ዝብል ዘሎ ሰራዊት ነታ ሓዉ ብሓንሳእ ስለ ዝሕዛ ብሓንሳእ ኮይኑ ተፋቒሩ እሂን ምሂን ክብል ምጀመረ። ንጥቕሞምን ንረብሓኦምን ብላዕሊ ነቲ ብታሕቲ ተጀሚሩ ዝነበረ ብላዕሊ ብዝገበርዎ ዘይቅኑዕ ስምረት እዚ ኩሉ ምፍንጫላትን ደማትን ናይ ኤርትራ ከም ደፍስስ ገይሩ። ድሕሪ እዚ ካብቲ ቤት ጽሕፈት ወጺና ማለት እዩ፣ ኣብ ብዙሕ ሽግር ንወድቕ። እዚ ብምግባርና ብዙሕ ፈተናታት የጓንፈና። ዝኾነ ኮይኑ ኣነ 300 ዶላር ይረክብ። ኣብቲ ግዜ እቲ 300 ዶላር ብጣዕሚ ብዙሕ ገንዘብ እዩ ነይሩ። እታ ኣብ ሰጃና ዝነበረት ገዛ መጽለሊ ስደተኛታትን መተሓቋቆፊ ውጽዓትን ዝነበረት መስሪትና። ኣብዚ ብዙሓት ብጾት ነርና። ኣጋጣሚ ሓደ ዓርክና ንዓይን ንየማንን ንስዑድ ዓረብያ መእተዊ ወረቐት ይሰደልና፣ ንስዑድ ዓረብያ ንኣቱ። እዚ ድምፂ ራድዮ ኤረና እዩ። ይትባረኽ፣ መቸም ተቕርቦ ዘለኻ ታሪኻዊ ኪነ ጥበባውያን ፈትፊትካ ስለ ዝሃብካና ኣዝዩ መሳጢ፣ ሰሚዕካዮ ዘይጽገብ እዩ ብሓቂ። እዚ ዓቢ ታሪኻዊ ኣስተምህሮ እዚ ብዝተኻእለ መጠን ናብቲ ሓድሽ ትውልዲ ከነመሓላልፎ ክንጽዕር ኢና። We do everything, promise። ብወገንካ ግን እቲ ዝሓለፈ ኪነ ጥበብ መዚንካ ምስ እዚ ዝካየድ ዘሎ ኪነ ጥበብ ናይ ሎሚ ከመይ ከም ትሪኦ፣ እቲ ናይ ቀደም ብግቡእ ተወሪሱ ዶ? እቲ ሃገራዊ ፍቕሪ ከም ቀደም ኣሎ ዶ? መቸም ዮናታ፣ የቐነለይ እቲ ኩሉ ሓልዮትን እቲ ኩሉ ሕልሜይ ወይ ከዓ ከይሞትኩ ከለኹ ከመሓላልፎ ዝግባኣኒ ከምዚ ከማኻ ዝኣመሰሉ ሰባት ረኺበ ናብቲ ሓድሽ ትውልዲ ኩሉና ከምዚ ከማይ ዝኣመሰሉ ብጾተይ ዝሰራሕናዮ በብዓቕምና ከነበርክቶ እሞ እኩብ ድምር ናይዚ ኩሉ ታሪኽና ታሪኽ ህዝቢ ኤርትራ ስለ ዝኸውን በቲ ኣበርክቶኻ በቲ ፍናን ትህበኒ ዘለኻ ከይመስገንኩኻ ክሓልፍ ኣይደልን። እምበኣር እቲ ኣገዳሲ ሕጂ እቲ ዝሓለፈ ስራሕ ኪነ ጥበብ መዚንካ ምስዚ ኩሉ ዝተኻየደ ቃልስታት፣ ምስዚ ናይ ሎሚ ዘሎ ከተነጻጽሮ ከለኻ፣ ኣብዚ እቲ ብልክዕ ኣዘራርባ ክገልጾ ዘለኒ መንእሰያት ናይ ኣርባዓታት ኣብ ግዜ ፌደሬሽን ምንም እኳኒ፣ ከምቶም ዝተምሃሩ ኣብ ዩኒቨርሲቲ ዝበጽሑ ኣይኹኑ ደኣ እምበር በቲ ደረጃ ረኺቦሞ ዝነበሩ ትምህርትን በቲ ሕጊ እንዳባ ተኾስኪሶም ተመልሚሎም ብባህሊ ባ ዝዓበይሉ በቲ ሕጊ ከበሳ ጭዋ፣ ሕድጊ ገለበና፣ ሕድጊ ሸውዓተ ዓንሰባ፣ ኤርትራሲ ኮታስ ብመሳፍንትን ብድግለላትን ብንዩባትን ብሸኻትን ኣብ ትመሓደረሉ ዝነበረት እኩብ ድምር ናይ መንፈሳውን ስጋውን ሕግታት ተኾስኪሶም ዓብዮም፣ እታ ሃገር እኳ ኣየጥፍእዋ ደኣ እምበር፣ እቲ መንእሰይ ናይ ሱሳታት ተቓሊሱ ኣብ ዝብጻሕ ንኽበጽሕ፣ ክልተ ፕረሲደንት ዝተመረጽዎ፣ 65 ኣባላት ባይቶ ዝነበርዎ፣ ብሓቂ ሎሚ ንድሕሪት ተመሊስና ክንሪኦ ከለና፣ ከመዮ ምሳሌ ናይ ኣቦታት ኣብ ሸሞንተ ሓዊ እጎድ እሞ ኣብ ዝሞቖካ ሰሓን ዝበሃል፣ ነንዝኣምንሉ ፓርትታት ብስነ ስርዓት፣ ብምክብባር፣ ብፍቕሪ ኣሕሊፎም ነቶም ናይ ሱሳታት ኣውሪሶም። መንእሰያት ናይ ሱሳታት እምበኣር፣ ናይ ሱሳታትን ናይ ሰብዓታትን ብሃገራዊ ስምዒት ኣዝዮም ሕኑናት ዝነበሩ፣ ኣዝዮም ውፉያት ዝነበሩ፣ ኣደዳ መስዋእትን ኣደዳ ማእሰርትን ቅትለትን ኣደዳ ስደትን ዝኾኑ፣ ክሳብ ሃገራዊ ነጻነት ምዕቃብ ኣብጺሖም፣ ኣብዚ ደረጃ እዚ መንእሰያት ናይ ሱሳታት ክንሪኦም ከለና፣ ኣብ ዝተፈላለየ ጽፍሕታት ናይ መሪሕነታት ብላዕለዋይ ደረጃ ዝርከቡ ኣብ ስደት ዘለዉ፣ ካብዚኦም ግን መብዛሕትና ዝሓለፍና ኣዝዮም ሃገራውያን ሕኑናት ምንባሮም፣ ብዓቢ ክብሪ ይዝክሮም። እዚ ናይ ቀደም ያታ፣ ባህሊ፣ ኪነ ጥበብ ተወሪሱ ዶ ኣይተወሪሱን ንዝብል ሕቶ፣ መጀመርያ ብጠቕላላ ስነ ጥበባውያን ወይ ከዓ ኪነ ጥበባውያን ክንርኢ ከለና፣ ኣብዚ ግዜ እዚ ዘሎ መንእሰይ ኣዝዩ፣ ኣዝዩ፣ ኣዝዩ ዝማዕበለ መንእሰይ እዩ። ካብቲ ናይ ቀደም መንእሰይ ኣዝዩ ይምዕብል። ብሕጽር ዝበለ ኣዘራርባ፣ ኣብዚ ግዜ እዚ ዘይጽሕፍን ዘየንብብን መንእሰይ ዳርጋ የለን። እዚ መንእሰይ እዚ ነቲ ናይ ቀደም ባህሊን ያታን ከ ወሪስዎ ዶ ንዝብል፣ ብደረጃ ሃገር ክንኮርዓሎም ዝግባኣና ህቡባት ደረስቲ፣ ህቡባት ደረፍቲ፣ ህቡባት ሙዚቀኛታት፣ ህቡባት ተዋሰእቲ፣ ህቡባት ተላሃይቲ፣ ህቡባት ሰኣልቲ ኣለዉ። ዓበይቲ መደባት ናይ ፊልምታት እውን ንርኢ ኣለና። እቲ ስራሕ ግን ከም ቀደሙ የለን ክብል እኽእል። እምበኣር እቲ እንታይ እቲ ከም ቀደሙ የለን ከብል ዝኽእል፣ ብ1977 ስዑዲ ዓረብያ ምስ ኣተና፣ ብድሕሬና ገዲፍናዮም ዝመጻና ብጾት፣ ብድሕሬና ገዲፍናዮ ዝመጻና ስደተኛ፣ ብድሕሬና ገዲፍናዮ ዝመጻና ሰውራ፣ ብድሕሬና ገዲፍናዮም ዝመጻና ስድራ ቤታት፣ ኣብቲ ንሕና ዳርጋ ነብስና ከይኸኣልና፣ ናፍቖትና ከይወዳእና፣ ንድሕሪት ተመሊስና ክንሓስብ ከለና፣ ብፍላይ እቲ ኣብ ወደልሕለዊ ብኣማእት ኣሽሓት ዝቑጸር ዝነበረ ህዝቢ ከተሓሳስበና ጀሚሩ። እምበኣር በብቕሩብ፣ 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 በብመንገድና ስዑዲ ዓረብያ ኣቲና። ኣብ ስዑዲ ዓረብያ ብ1979 ማለት እዩ ተኣኻኺብና። እቲ ዝነበረ ፍቕሪ ሃገር፣ እቲ ዝነበረ ምንቅስቓስ ስራሕና እንደገና ከነሐድሶ፣ እቲ ከባቢ እኳ ዘይፈቅድ እንተነበረ፣ ምስቲ ናይ ውድባት ዝነበረ ቤት ጽሕፈታት ቁሩብ ዝምድናታት ክንገብር ጀመርና። ካብዚ ብምትብባዕ ቲያትር ኣብ ስዑድያ ናብ ህዝብና ኣርኢናስ፣ ኣታዊኡ ነቲ ኣብ ወዲ ሕለው ዝርከብ ስደተኛ ረድኤት ንክኸውን ክሰድድ ንተኣከብ ቲያትር ብግቡእ ክትጽናዕ ኣብ ጅዳ ኮይኖም ብጾት የማነ፣ ሱልጣን፣ ተመስገን፣ የኑስ ዝርከብዎም ብዙሓት እዮም ለኣኸልና ምስ በሉኒ፣ እታ ንተኣከብ ተላኢኻ ብግቡእ እናተጸንዐት ተኻይዱ፣ ደርፍታት ተሓደስቲ ምስቲ ኩነታት ዝኸይድ ተጸኒዑ ስራሕ ክጅመር ከሎ፣ በዚ መጸ ዘይተባህለ፣ እዚኣቶም ንመንግስቲ ሃጼ ኢትዮጵያን ደርግን ዘጸለሉ፣ ኣብ ሜዳ ክንደይ ብጽብጽ ዝፈጠሩ፣ ኣብ ሱዳን እውን ከምኡ፣ ሕጂ ኣብ ስዑድያ መጺኦም ንህዝቢ ከንቀሳቕሱ ዘለዉ ናይ ኮሚኒስት ካድራት እዮም ዝብል ጥርዓን ቀሪቡ፣ የማነን ዩኑስን ስልጣንን ይእሰሩ። 4 ወርሒ ምስ ተኣሰሩ፣ ብዙሓት ኢድ ኣእትዮምሉ ኣይተኻእለን። ርእሶም ላጽዮም ንሱዳን ይልእኽዎም። ኣብ ሱዳን የማነ ምስ ተረፈ፣ እቲ ደሓር ዝተሰምዐ ናይ ኣምባሳደር ሳጓ ይረክብ። እቲ ናይ ወረቓቕቲ ንኤርትራውያን ዓቕሚ ዘፍቅደሉ ይሕግዝ። ኣብ መጨረሽኡ ግን ይእሰር የማነ። ኣብ ቤት ማእሰርቲ ኮይኑ ይጽሕፈለይ። ንየማነ ዝመጾ ክሲ እንታይ እዩ? ኤርፖርት ሱዳን ምቁጽጻር ስኢንናዮ። ካብ መንግስቲ ሱዳን ብኤርፖርት ካርቱም ዝወጽእ ብኣኻ ዝወጽእ ሰብ ይበዝሕ። ስለዚ ንሕና ንዓኻ ንደልዮ ነገር የብልናን። ካብዛ ዓዲ ክትወጽእ ኣለካ፣ ካብዛ ዓዲ ከይወጻእካ ግን ካብ ቤት ማእሰርቲ ኣይትወጽእን ኢኻ ይበሃል። እዚ ሓበሬታ እዚ ይጽሕፈለይ። ምስ ሃዋርያ ተዘመን ኮይነ ብ1984 ንስዑዲ ዓረብያ የማነ ይኣቱ። ስዒቦም ተወልደ ረዳን ሃይለ ገብሩን ይመጹ። ነዚኦም ንምምጽኢ ብጀካ ናይ ሃይለ ገብሩ ማለት እዩ፣ ናይ የማነን ናይ ተወልደን ናይ ዩኑስ እብራሂምን ኣስታት 60,000 ሪያል ናይ ስዑድያ ይውድእ። እዚኦም 12 ሃዋርያት ዘመን ኢና ብጾት ኣዕሩኽቶም። ነዚ ኩሉ ኸኣ ኣነ እየ ዝውድቦ። እቲ ትንሳኤ ኪነ ጥበብ ኤርትራ ኣብ ስደት ክንብል ከለና ግን ንምንታይ ኢና ከምኡ ንብል ዘለና እንተ ደኣ ኢልና፣ ዳርጋ ካብ እቲ ነስመራ ዝገደፍናሉ ክሳብ 84 ድሒርና ንሃገርና እንድሕር ርኢናዮ፣ ኣደዳ ኪነት ናይ ደርጊ ኮይና ኤርትራ ብባህላዊ ወራር ቲያትራትን ደርፍታትን ኣብ ዘይሰምዓሉ ግዜ፣ እቲ ናይ ቀደም ደርፍታት ከኣኒ ዳርጋ ምስቲ ሓድሽ ዘመናዊ ስቴሪዮታትን ሳውንድ ሲስቴማታትን ኣብ መካይን ኹን ኣብ ገዛውቲ ኹን ኣብ ቤት ንግድታት ኹን እንዳ ሻሂታት እንዳ ባራት ዝስማዕ ንዕኡ ዝበቅዕ ደርፊ ምስ ግዜን ኩነታትን ተሳኢኑ፣ እቲ እናዓንበበ መጺኡ ዝነበረ ኣብ ተጋድሎ ሓርነት ኤርትራ ጽባሕ ዝበሃሉ ከም በዓል ኣብራር ዑስማን ናይ ሎሚ ህቡባት ደረፍቲ ኮይኖም ዘለዉ። ንፋስ ከይኣትዎ ፍቕርና ከይከውን ዑና ክሳብ እዋኑ ዝበጽሕ ጽቡቕ ሕልምና ንኻልእ ኣይትንገሪ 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 ምስጢር ክልቴና። ከምኡውን ኣብ ሜዳ ህዝባዊ ግንባር፣ እቶም ህቡባት ዝኾኑ ሽዑ ዝተወልዱ በዓል ፍሒራ፣ ወዲ ትኹል፣ ወዲ ሼኽ፣ በረኽቲ ታንክ፣ ጓል ኣንከረ፣ ፋቲንጋ ወዘተ ዝርከብዎም ሙዚቀኛታትን ብፍላይ ኣብቲ ድሒርና ዝረኣናዮ ብኣደነቕቲ መደባት ምርኢታት ብጀንደን ብሊንጎን ብወዲ ፈራዳይን ዝተመርሐ ድሒሩ እንተዘይኮነ ኣብቲ ገዲፍናዮ ዝመጻና እዋን ኣብቲ ሰውራውን ንባዕሉ ታተ ኢሉ ጭልምልም እዩ ዝብል ነይሩ። ቁሩብ ኣብቲ ተጋድሎ ሓርነት ኤርትራ ንታሪኽ ገዲፍና ኣብቲ ብድሕሬና ንሕና ምስ ወጻእና በዓል ሃይለ ገብሩ፣ በዓል ተወልደ ረዳ፣ በዓል ጸሃይቱ በራኺ፣ ንጉሰ ሃይለ መንስዕታይ ዝመርሖ ዝነበረ ነቲ ደርፍታትን ነቲ መድረኻትን ንታሪኽ ገዲፍና ዳርጋ እቲ ዜማታትና ኣዝዩ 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 ቅሂሙ ነይሩ። ኣብዚ ግዜ እዚ እምበኣር የማነ ኣብ ገዛ እዩ ዓሪፉ። መጽናዕቲ ጌርና ነዊሕ ክትዓት ኣካየድና። ዓብደላ ኣቡበከር ኣብ ደማም ይርከብ ስለ ዝነበረ፣ እቲ ዝነበሮ ድሌትን ፍቕርን ናይ ሙዚቃ ዓብደላ ኣቡበከር ከም ካልኦት ንጋየጾን ንጎዮን ዝነበርና ከየጋየጸን ከየጎየን 55,000 ዝዋግኣ ሃይሞን ትብል ኦርጋን ኪቦርድ ማለት እዩ፣ ምስ ሚክሰር 15,000 ዝዋግኣ ኣምጺኡ ስለ ዝነበረ፣ በዓል ኣሮን ካሳ ኸኣ ንጊታር ምስቲ ኣሮን ካሳ ምስቲ ነዊሕ ኣጻብዕቱ ናይ ሄንድሪክስ ክመስል ብጽምዋ ነቲ ሙዚቃ ኣዝዩ ኣዝዩ መሊኽዎ ስለ ዝነበረ፣ ከምኡውን ነጋሽ፣ እተን ሸሞንተ ደርፍታት ኣብ ዘመን ካሴት ዝወጻ ኣነ እየ መሪጼን። ንኣዋርሕ ዝኣክል መጽናዕቲ ተገይሩ፣ ብታሪኽ እዩ እቲ ጉዕዞ ነዊሑ፣ ኣብዚ ከይነውሐና ዘመን ካሴት ወጽያ። ዘመን ካሴት ምስ ወጸት፣ ነቲ ኣብ ሙሉእ ዓለም ናይ ኤርትራውያን ቴፕ ወይ ቤት መንበሪ ወይ ቤት ንግዳት ብናይ ኣምሓርኛን ብናይ ክቡራትን ክቡራንን ተኸታተልቲ መደብና፣ ሓጸርቲ መልእኽቲ ናይ CHRW 94.9 FM ሬድዮ ዩኒቨርሲቲ ስለ ዘለዋና፣ ብኽብረትኩም ምስዕን ተኸታተሉ፣ ሓጸርቲ እየን። There's always amazing local theater taking place here in town. This July 12th to 26th at Fanshawe Pioneer Village, be sure you don't miss a brand new production by London's own Jason Ripp. Summer Theatre presents Dominion Day. Follow a cast of characters in olden day London, Ontario in the final days of June 1867, right before Canada is set to officially become a country. Everything from surprise battles to love entanglements ensue in this hilarious new musical comedy. For more information on the production and to find showtimes, visit londontourism.ca's events page. This show is sponsored by the London Arts Council and the City of London. Don't miss Dominion Day, a new musical comedy by Jason Ripp at Fanshawe Pioneer Village, July 12th to 26th. ክቡራትን ክቡራንን ተኸታተልቲ መደብና፣ እዛ ትሰምዕዋ ዘለኹም ኢንስትሩሜንታል ሙዚቃ ዘመን እትብል ብእቲ ህቡብ ስነ ጥበባዊ ኮኸብ ናይ ሃገርና ዓብደላ ኣቡበከር ዝተቐድሐት ኢንስትሩሜንታል እያ። እታ ኦሪጂናል ዘመን የማነ ገብረሚካኤል ባርያ ህዝቢ ባርያ ሃገር ዝደረፋ ኸኣ ብኣሬንጅመንት ናይ ዓብደላ ኣቡበከር ዝተወቕዐት፣ ብይትባረኽ ገብረትንሳኤ ካብ ሱዳን ኣትሒዙ የማነ ክሳብ ስዑዲ ዓረብያ ኣትዩ ነታ ዘመን ካሴት ዘዳሉ ኣብ ቤተይ ሰፊሩ ብምውዳብ ናይ ይትባረኽ ገብረትንሳኤ ጻዕሪ ናይ የማነ ገብረሚካኤል ኣብ ዓወት ዝበጽሐ ታሪኻዊ ስራሕ እዩ። እምበኣር ኣብ መንጎ ኣትየ ነዛ ኢንስትሩሜንታል ዘመን ከስምዐኩም ከለኹ ዮናታ ሃብተ ንዘመን ካሴት ናይ የማነ እናድረፈ ገለ ሓበሬታታት ቃለ መጠይቕ ካባይ ይወስድ ስለ ዝነበረ፣ እሞ ንዓኣ ድሕሪ ባይታ ገይሩ ንዘመን የድርፋ ስለ ዝነበረ፣ ዘመን ከኣ ሐበሻ.com፣ ሐበሻ.com ኮፒራይት ኢሎም ብዙሕ ምኽልካል ናይ ዩቱብ ስለ ዝገበሩለይ፣ ነቲ ብሐበሻ.com ዝኽልከል ዘሎ ታሪኽና፣ ጻዕርና፣ የማነ ገብረሚካኤል እንተኾነ እውን መልእኽትታቱ ህዝቢ ኤርትራ ብዘይ ገደብ ክሰምዖ፣ ንህዝቢ ኤርትራ ዝገደፈሉ ውርሻ ደኣ እምበር፣ ሓደን ክልተን ዌብሳይታት ወይ ከኣ ኦርጋናይዜሽን ናይ ሲዲታት ንረብሐአን ክብላ ንረብሓ ህዝቢ ዝተደርፈ ዜማታት ክእግዳ ከለዋ ኣዝዩ እዩ ዘሕዝን። ኣብዚ ኣጋጣሚ እዚ ኸኣ ዓገብ ንብል። ህዝቢ ክሰምዖ ዝግባእ ታሪኽ፣ ንህዝቢ ዝወፀ ዜማታት፣ ወረገ መን እዩ ደራሲኡ? መቓብር ዲኹም ክትንቕንቑ ደሊኹም? እዚ እምበኣር ህዝቢ ከይመሃረሉን ህዝቢ ከይሰምዐሉን ብተዘዋዋሪ መንገዲ ጌርካ ንዜማታት ኮፒራይት ኢልካ ምእጋድ ዓብዪ ገበን እዩ። ስለዚ ነዘን ቁሩብ ደቃይቕ ነቲ ዜማታት ክሰጋገሩ ይቕሬታ እናበልኩ ናብቲ መደብ ቃለ መጠይቅ ክመልሰኩም። ናይ ፖለቲካዊ ቤት ጽሕፈት መልእኽቲ ይመጽእ። እቲ መልእኽቲ ናባይ እዩ ዝመጽእ። ምስ ኪነ ጥበባውያን ኣራኺበ ንቦሎኛ ክንከደሉ ዝከኣል መንገዲ እንድሕር ኣሎ ክንዘራረብ ተባሂሉ ኣብ ገዛና ኮፍ ኢልና፣ የማንን ኣልኣሚንን ተወኪሎም፣ መሓመድ ዜንን ኣልኣሚን ገርወይናን መጺኦም፣ ኣነ ኣማእኺለዮም። እቲ መልእኽቲ ተቐቢልና ምስ ተረዳዳእና፣ ንሕና ምስ ህዝቢ ኤርትራ እንራኸበሉ መንገዲ እንተ ደኣ ሃልዩ፣ ዓይንና ዘይንሓስየሉ ተሓጒስና ንቕበሎ ምዃንና፣ ብኡ ዘሎ ሰሙን እውን ኣብ ፍራንክፈርት ናይ ተጋድሎ ሓርነት ኤርትራ ፌስቲቫል ይግበር ስለ ዘሎ፣ ኣብኡ እውን ክንሳተፍ ቅሩባት ምዃንና፣ እቲ ውድባት ነዚ ኪነ ጥበብ ዝበሃል ተጽዕኖታት ከይገበረ ምስ ህዝቡ ዝራኸበሉ ነጻ መንገዲ ንኽፈጥር ነቲ ዕድመ ብሓጎስ ከም ዝተቐበልናዮ፣ ንሳታቶም እውን እቶም ነቲ ርእይቶና ብሓጎስ ከም ዝተቐበልዎ ተሰማሚዕና ንቦሎኛ ንብገስ ማለት እዩ። ኣብዚ ግዜ እዚ ቅድሚ ንቦሎኛ ምእታውና ናይ ኩልና ኣስማት እከለ፣ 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 እከለ ካብ ስዑዲ ዓረብያ መጺኦም ነዚ ናይ ሎሚ ፌስቲቫል ከድምቕዎ እዮም ምስ ተባህለ ኤሮጳ ብምሉኡ ተገምጢሉ። ኣብዚ ግዜ እዚ ነቲ ኣኼባ ዳርጋ ካብ 7,000 ህዝቢ ክሳብ 10,000 ህዝቢ ካብ ሙሉእ ዓለም ተኣኪቡ ዝነበረ ዝለዓለ ድምቀት ዝሃቦ ኸኣ ናይ ክቡር ሃርበኛ ኣቶ ወልደኣብ ወልደማርያም ካብቶም ናይ ኣርባዓታት ኣቦታትና ወይ ኣባሓጎታትና ህቡባት ኣብ ታሪክ ክንዝክሮም፣ ኣብ ታሪክ ብክብሪ ክንሕዞም ዝግብኣና ሓደ መጺኦም ስለ ዝነበሩ፣ ነቲ ሓድሽ ወለዶን ነቲ መንእሰይን ነቲ ምስ ደርጊ ጎረሮ ምስ ጎረሮ ተሓናኒቑ ሰውራ ኤርትራ ንሕየት ወይ ንሞት ትልኽ ካብ ዝበሃለሉ ዝነበረ እዋን፣ እዚ ኣማእት ዝዓበየ ክፋል ሕብረተሰብ ኤርትራ ኸኣ ኣብ ደገ ሰፊሩ ፋሕ ኢሉ ዘሎ ተጠርኒፉ ኩነታት ሰውርኡ ዝፈልጠሉን ዝሕግዘሉን መንገዲ ምስ ሃገሩ ክራኸበሉ ዝኽእል ድልድል ንኽፈጥር ንሓደ ሰሙን ዝኣክል ብሓቂ ብሓቂ መጻኢት ኤርትራ ከምዚ ዝኣመሰለ ምክብባርን ፍቕርን ሓልዮትን ዝሓዞ ህይወት ንኽንርኢ ክሳብ ንምነየሉ ተረኺቡ። ኣብዚ በዓል እዚ ምርኢት እዚ ከም መራሕ መደብ ኮይነ መሪሐዮ። መጨረሹ ኸኣ ንኩሎም ንናይ ደሃይ ይኹን ናይ ትንሳኤ ማትኣ ኹኑ ወይ ከኣ ነታ መቓልሕ ኤርትራ ትብል ኣብ ኤሮጳ ዝነበረት ናይ በዓል ተኽለ ኣድሓኖም፣ ናይ በዓል ኣድያም፣ ናይ በዓል ያሬድ ንዕኦም ኩሎም ኣብ ፒያሳ ማጆረ መሪሐ። ኣደ ሃገረይ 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 ዝበለ ተዘኪሩ ይነብር ትብል ደርፊ ናይ ኣርባዕታት ናይ ኣቶ ብርሃን ሰጊድ፣ ኤርትራ ዓደይ ባይቶ ምስ ኣቖመት ሽዑ እዩ ዝርከብ ሃገራዊ ክብረት እትብል፣ ናይ ዩኑስ እብራሂም ደመይ ነቒጹ ከም ዋሌኻ ሓጋይ ኣንቲ ንፈላለ ይኣኽለኒ ስቓይ። ንዒ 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 ፍቕረይ ከቀንኩም ቀደምና ንኹን ኣይምሰልኪ ጽልኢ ካብ ፍቕሪ ዝረዝን ይፈትወኪ እየ ፈጺመ ኣይመነኹን። ናይ ሃይለ ኮሎኩዮና፣ ጽቡቓት ጀናብል ኮሎኩዮና ሰላም ከሊእናዮም ስድራ ቤትና። ምናዳ ምናዳ እታ ዓባይ መሶብና ኣደይ ክትቀርባ ትረኣየኒ ኣላ እናበለ ነቲ ናይ ሰምበል ራንወይ ዝመስል ሓድሽ ጽርግያ ኣዴታት ካብ ቀይሕ ደመን ጻዕዳ ጸባ ኣስትየን ወሊደን ዘዕበያ ደቀን ኣብ መቑሕ ደርጋ ኣትዮም። መዓልቲ መዓልቲ ንደቀን ክሪኣ ንብዓተን ደም ከፍስሳ ክጓዓዛ ከለዋ፣ ጽቡቓት ጆና ብን ቆልዑ ጆና ትብል ናይ ሃይለ ደርፊ ሰፊሕ መግለጺ ኣቕሪበ፣ ብሓቂ ኣብ ውሽጢ ልቢ ሰብ ዝኣተወት፣ ከምኡውን ናይ ኣልኣሚን ዓብደለጢፍ ዩማ ትብል፣ ህታ ውልየ ትብል፣ ወኣና እሜ፣ ኣና መድሓር ሓዘ ወህታ እስኒ፣ ኣና ኣደ ይብል ንሳ ውልደይ፣ ኣነ ክምረቕ ደሊ ንሳ ጽቡቐይ እትደሊ ትብል ዝተፈላለዩ ደርፊ ኣብቲ ሰፊሕ ሃገራዊ ዴሞክራሲያዊ ግንባር ምቋም ዝብል በዓል ተኻፊልና። እቲ በዓል ሰፊሕ ሃገራዊ ዴሞክራሲያዊ ግንባር ምቋም ዝበሃል ቆይሙ ዱ ኣይቆመን ንታሪኽ ገዲፍና። ኣብቲ መጨረሽኡ ከዓ ብ1988 ዝተኻየደ ክተት ወይ ንሞት ወይ ንህየት ዝነበረ ውግእ ፌስቲቫል ተኻፊልና። ኣብዚ ግዜ እዚ ዓበይቲን ዓበይቲን ዓበይቲ ደርፍታት ደሪፋ ተቐሪቡ። ዝያዳ ግን እቲ ዘደንቐኒ ናይ ተኽለንኪኤል ገብሩ ደርፊ ሰለስተ ግዜ ዝተደርፈት ቢስ ዝተባህለት ወዲ ስውእ ኣርኪቡ ግዴኻ ክስውእ ኣሰር ኣቦኻ ትብል። እዚኣ ነዊሕ መግለጺ ኣቕሪበላ። እቲ ምስትንክር ዝኾነ ሽዑ ዝተረኣየ ከዓ ነታ ስውእ ዝኸዳ መንገዲ ኣብ ውሽጢ ኣዲኡ ተጸኒሱ ገና ኣብ ማህፀኑ ኣዲኡ ከሎ ብነፈርትን ታንክታትን መዳፍዓትን ነፈርቲ ውግኣትን እናተጨነቐ ዝተወልደ ህፃን እቲ ኩሉ ሓሰራ መከራ እናረኣየ ዓብዩ ኣሰር ኣቦኡ ተሰዊኡ ክስዕብ ከዓ ብረት ዝዓጠቐ ጅግና እታ እንኮ ተሪፋ ዘላ መንገዲ ኢድ ንኢድ ተተሓሒዝና ኣብታ ትድለ ዓወት ነጻነትና ክንበጽሕ ሃየ ሕጂ መብጽዓ ንእቶ ኢድ ንኢድ ንተሓሓዝ ምስ በልኩ እዚ ኩሉ ኣሽሓት ሰብ ትሲኡ ኢድ ንኢድ ተተሓሒዙ ኣደናቒ ዝኾነ ምስ ሰውራናን ኣብ ስደት ዝነብር ህዝብናን ከም ማይን ጸባን እንወሃሃደሉን እንጸናበረሉን ሰሙናት ርኢና። ኣብዛ ኣኼባ ዓብዪ ኣስተምህሮ ኣብቲ ምሳሕ ማለት እዩ ናይ መፋነዊ ዝተገብረና፣ መብዛሕትኦም ፖለቲካዊ ቤት ጽሕፈት እዮም ነይሮም። ስውእ ስዒድ ዓሊ ናይ ወጻኢ ቤት ጽሕፈት፣ ተጋዳላይ ጴጥሮስ ሰሎሞን ናይ ጸጥታ፣ ወልደንኪኤል ኣብርሃ፣ ሓጎስ ኪሻ፣ ግርማይ ገብረ ክርስቶስ፣ ብዙሓት ናይ ቤት ጽሕፈት ዝርከብዎም ኣዜን፣ መሓመድ ዜን፣ መሓመድ ብርሃን፣ ብምልኦም ገዳይም ኪነ ጥበባውያን ሙዚቀኛታትን ደረፍትን ዝነበሮ ኣብዚ ግዜ እዚ ኣቶ ወልደኣብ፣ ኣነ ሙዚቃ ይፈቱ እየ። ሙዚቃ ኣብ ሓደ ትንሳኤ ሕብረተሰብ ከመይ ዝኣመሰለ ግደ ከም ዝጻወት ይርድኣኒ እዩ ኢሎም ዘቕረብዎ ኣስተምህሮ፣ ብወገነይ እውን ኣብ ክንዲ ኪነ ጥበብ ዝቐረበ ነቲ ተሪፉ ዘሎ ትንሳኤ ኪነ ጥበብ ኤርትራ ክሳብ መወዳእታ ናጽነት ከነብጽሖ መብጽዓና ምዃኑ ክቕበል ካብ ለበዋ ኣቶ ወልደኣብ ወልደማርያምን ካብቶም ናይ ፖለቲካዊ ቤት ጽሕፈት መብዛሕትኦም እዮም ነይሮም ዝነበሩ ልኡኻት ትንሳኤ ኪነ ጥበብ ኤርትራ ከም ዝካየድ ተገይሩ። ኣብቲ ናይ መጨረሻ 88 ክተት ዝተገብረ ኸኣ፣ ኣብ ዝተገብረ ናይ መፋነዊ ግብጃ ማለት እዩ፣ ሽዑ፣ ናይ ወጻኢ ቤት ጽሕፈት ኮይኑ ዝመጸ ማሕሙድ ሸሪፎ እዩ ነይሩ፣ ጴጥሮስ ሰሎሞን ነይሩ፣ ዘመደ ነይሩ፣ ካልኦት ግን ኩሎም እቶም ኣብ 77 ዝነበሩ ነይሮም። ኣብዚ ካብ ኪነ ጥበባውያን ዝተፈላለየ ለበዋታትን ርእይቶታትን ቀሪቡ። ካብቲ ለበዋታትን ርእይቶታትን ዝቐረበ ሓደ ብይትባረክ ገብረትንሳኤ ዝቐረበ እንታይ ይብል? ባህሊ ክንብል ከለና ብክልተ ደረጃ ክንሪኦ ኣለና። በዓል መትከል ዝብል ሕጂ ካብ ሜዳ ዝመጽእ ዘሎ ደርፍታት፣ ኣዝዩ፣ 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 ኣዝዩ እናማዕበለ ይኸይድ ስለ ዘሎ፣ እቲ ሰውራና እውን እናተሓምበበ፣ ጸላኢ ምስ ናይ ምብራቓውያንን ምዕራባውያንን ዝሬቶም፣ ምስ ገጂፍ ሓይሎም፣ ብመሬትን ብሰማይን ብባሕርን ኣብ ዓለም ኣሎ ዝበሃል መርዛም ሓወታት እናኸዓዉ፣ ንህዝቢ ኤርትራ ከጽንትዎ፣ ንመሬት ኤርትራ ኸኣ ከባድንዎ ስለ ዘይከኣሉ፣ ደቂ ኤርትራ ከም ፍልሖ ካብ መሬቶም ተንሲኦም፣ ነዞም ሓያላትን ዘራያትን ምኩሓትን ኣብ ዝስዕርሉ እዋን ተቓሪቦምሉ ስለ ዝነበሩ፣ እቲ ቀዳማይ ለበዋ ዝተዋህበ ሓድሽ ገጽ ናይ ሜዳ፣ እቶም ህቡባት ሕጂ ዝፈርዩ ዘለዉ ምስ ህዝቦም ክራኸብሉ ዝኽእሉ ክወጹ ከም ዘለዎም፣ እቲ ህዝቢ እውን ነቲ ኣብ ሜዳ ዝሓልፍ ዘሎ ኣካል ብዓይኑ ንኽሪኦን ክዓግብን፣ ካልኣይ ከኣ ናብቲ ናይ ሙዚቃ ዝበሃል ዘሎ፣ እቲ ዘመናዊ፣ እናዓብለለ ይመጽእ ስለ ዘሎ፣ ነቲ ጥንታዊ ዝበሃል መሳርያታትና፣ ከም በዓል ጭራዋጣ፣ ክራር፣ መለኸት፣ እምብልታ፣ ነጋሪት፣ ሻምበቆ፣ ቀርኒ፣ ጸናጽል ዝኣመሰሉ፣ ምሁራትና ሕጂ ብዝተፈላለዩ ሞያ ናይ ስነ ጥበብ እናዓንበቡን እናጠጥዑን መጺኦም ስለ ዘለዉ፣ ካብ ሕጂ ክሕሰቦ ከም ዘለዎ ለበዋ ተገይሩ፣ እታ መፋነዊትና ሻምፓኝ ቺርስ እናበልና ኣብ ነጻነት የራኽበና ኢልና ተፈላሊና። እዚ ድምፂ ራድዮ ኤረና እዩ። መቸም ሕጂ ሓቂ ክንዛረብ እንድሕር ኮይና፣ እንታይ ዝበሃል ምሳሌ ዘሎ? ሓባእ ቁስሉሲ ሓባእ ፈውሱ ዝበሃል ኣሎ። እቲ ፍቕሪ፣ እቲ ሃገራዊ ፍቕሪ ከም ቀደሙ እንደሎ ንዝበልካኒ፣ ኣብዚኣ ዳርጋ ተፋሓፊሑ እዩ ዘሎ ክብል እደፍር። ከመይሲ፣ ናይ ቀደም ወላዲ እንታይ እዩ ዝብል ነይሩ? "ቅድሜኻ ስጣሓኒ ዝወደይ ወይ እዛ ጓለይ" እናበለት እያ ትዕቢ ኣዲኣ። እቲ ቅድሜኻ ይስጣሓኒ ወይ ስጣሓኒ እናተባህለ ዝዓበየ ወይ ዝዓበየት ከኣ፣ "ቅድሜኻ ይስጣሓኒ ህዝበይ" ኢሉ በጃ ሃገሩ ዝተበጀወ እዩ። በጃ ሃገሩ ዝተቐጥቀጠን ዝተኣስረን ዝሃለቐን እዩ። ስለዚ እቲ ናይ ቀደም ፍቕሪ ሕጂ ኸ ኣሎ ድዩ ንዝብል፣ ናይ ሎሚ ዘሎ ወለዶ፣ እቲ ወላዲ ክንዲ እቲ ከምቲ ናይ ቀደም ቅድሜኻ ይስጣሓኒ ውሉደይ ኢሉ ዘዕቢ ወይ እተዕቢ ወይ ከምኡ ተባሂሉ ዝዓበየ፣ ከምኡ ኢሉ ንህዝቡ ተሰውአ ኣብ ክንዲ ዝፈሪ፣ ሎሚ ዳርጋ ኣንታ ወደይ፣ እንዳ በረምበራስ እከለ ዘትሪኦም ኣለኻ? ከመይ ደኣ መሰለ ቪላ ተሰሪሕሎም? ኣደ እከለ ዓርክኻ ትሪኣ ደለኻ ካብ ክሳዳ ካብ ኢዳ ወርቅን ጨርቅን ኮይና ደይትኸይድ ኢኻ። ኣሜሪካ ደይትኸይድ፣ ኤሮጳ ደይትኸይድ። ሰሪሕኻ ከምቶም ኣዕሩኽትኻ ንስድራ ቤትካ ደይትኸውን ዝብል ወላዲ እዩ ዘሎ። ስለዚ እቲ ባህሊ ከም ቀደሙ ዘሎ ንኽትብል ኣየድፍርን። ካብዚ ሓሊፉ ኸኣ እቲ ሳይድ ኤፌክት ናይ ሰውራ ክንሪኦ ኣሎና። ሓቂ ክንዛረብ እንድሕር ኮይና፣ ኣብቲ መድረኽቲ ምናልባሽ ኩነታት የገድድ ነይሩ ይኸውን። ካልእ ምርጫ ኣይነበረን ይኸውን። ናይ ብጾትካ ርእሲ መሓውራት ፋሕ ዝበለ ብቦምብታት ከም ሓሙኽሽቲ ዝተዘርወ፣ መዓንጥኦምን ፈርሶምን ተሓዋወሰ እክብ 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 ኣቢልካ ብሓደ ጉድጓድ ድፍን ኣቢልካ ዓወት ንሓፋሽ ኢልካ ትኽ ኢልካ ድቕ ኢልካ ናብ ዲቕ ዝበለ ጓይላ ምእታው። እዚ ኢሰብኣዊ ዝኾነ እዩ። እቲ ርህራሄ፣ ፍቕሪ፣ ሓልዮት፣ ፈሪሃ ዝበሃል ዝድምስስ እዩ። እዚ ሓደ ካብቲ ናይ ሰውራ ፈቲኻ ከይተፈቲኻ ዝተወርሰ ባህሊ እዩ። እቲ ካልኣይ፣ ንሕና ከም ሃገራውያን መጠን፣ ንሕና ከም ኤርትራውያን መጠን፣ ፈትሊ ምስ ዝሓብር ኣንበሳ ይኣስር ከም ዝበሃል፣ ሓቢርና፣ ትንኣስ ትዕበ ነዛ ነጻነት እዚኣ ዘይተዋረደላን ዘይተኣሰረላን ዘይተቐጥቀጠላን ከርተት ዘይበለላን ዘይወፈየላን ፍጡር ኤርትራዊ ትከሰስ። ኩሎም ስውኣት ዓይነ ብርኪ ህዝቢ ኤርትራ ዝወለዶም ህጻውንቲ ቀያሕቲ ዕምባባ እዮም። እምበኣር፣ እዚ ውድብ እዚ ኣብ ክንዲ ሃገራውነት ውድባውነት እናፈጠረ መጺኡ። ኣብ ክንዲ ሃገርካ ምፍቃር ውድብካ ምፍቃር እቲ ዝዓበየ ሕጂ ከይነፋቐር ገደብ ኮይኑና ዘሎ። ኣብ ክንዲ ህዝብኻ ምፍቃር ከኣ ኣባላት ውድብካ ምፍቃር። ስለዚ እቲ ፍቕሪ ካብዚ ከምዚ ዝኣመሰለ እቲ ምፍንጫላት ናይ ውድባት፣ እቲ ምንፍሕፋሓት ሎሚ ህዝቢ ኤርትራ፣ ኣብ ስደት ኮይነ ክሪኦ ከለኹ ከምቲ ናይ ቀደም ዝነበረ ፍቕርን ሕውነትን ብልዓለይን ስተየለይን ካብ የማን ናብ ጸጋም ስራሕኻን ስድራኻን ገዲፍካ በጃ ኣሕዋትካን ከርተት ምባል ዳርጋ ከይቕህም ኣዝዩ እውን ከይጠፍእን ከይበርስን ኣብ ኣዝዩ ዘፍርሕ ዘለና ግዜ ዘለና ኮይኑ ይስምዓኒ። እዚ ኸኣ ህዝቢ ኤርትራ ክሓስበሉ ዝግባእ። እቶም ፖለቲካዊ ውድባት ዝበሃሉ ንሕማም፣ ሕማም፣ ሕማም እዩ እዚ። ንስልጣን፣ ስልጣን ውቃበ ዛር እዩ እዚ። ኣባባባባየ እናበሉ ከም ዲክታይተር ንኽነብሩ፣ ነንዕላምኦምን ነንጥቕሞም ህዝብን ኣሕዋትን ክፈላልዩ። ስለዚ እዚ ክንሓስበሉ ዝግባእ፣ ካብቲ ናይ ቀደም ባህልና ኣዚና ርሒቕና ከም ዘለና ብብዙሕ ሽነኻት እውን ክንሪኦ ከለና ክሕሰቦ ዝግባእ ጉዳይ እዩ። እቲ መደባት ተቕርብ ዘለኻ ዝበልካኒ ግን ይፍትን እየ ኩሉ ግዜ። ድሕሪ ሕጂ ግን ብስፍሕ ዝበለ መንገዲ ክቃለስ ወይ ከዓ ዓቕመይ ዘፍቅደለይ ከበርክት ዳርጋ እፍትን ኣለኹ። እዚ ድምፂ ራድዮ ኤረና እዩ። ይትባረኽ፣ ድሕሪ እዚ ኩሉ ዘበርከትካዮ ሃገራዊ ኣገልግሎት፣ ገዳይም ኪነ ጥበባውያን እናመራሕካን ብሓፈሻ ኪነ ጥበባውያን ኤርትራ እንኾርዓሉን እንሕበነሉን ኣብ ነጻነት ንኽንበጽሕ ዘብቅዓና ታሪኻዊ ደርፍታትን ተዋስኦታትን እንተ ብተዘዋዋሪ እንተ ብቐጥታስ ታሪኽ ህዝቢ ኤርትራ ስለ ዝኾነ፣ እዚ ወርቃዊ ተመክሮ እዚ ናብ ሓድሽ ትውልዲ ንኽመሓላለፍ ስለ ዝግባእ፣ ታሪኽ ህይወትካ ወይ ታሪኽ ኪነ ጥበባውያን ኤርትራ ሰኒድካ ብመልክዕ መጽሓፍ ናብ ህዝቢ ንምቕራብ መደብ ኣለካ ዶ? መቸም ዮናታ ሓወይ፣ እቲ ሓሳብ ኣይተርፍን እዩ። ከመይ ዘይተርፍ መስለካ? Uno uccello nella gabbia፣ Se ne incanta per l'amor። ክቡራትን ክቡራንን ተኸታተልቲ መደብና፣ እዚ ብCHRW 94.9 FM ሬድዮ ዩኒቨርሲቲ ዌስተርን ካብ ከተማ ሎንዶን ኦንታርዮ ካናዳ ብኣየር ዝመሓላለፍ እዩ። እምበኣር ሓፀርቲ ደቂቕ ናይ ዌስተርን ዩኒቨርሲቲ መልእኽቲ ስለ ዘለዋና ደቂቕ ዝኣክል ግዜአን ንዐን ተኸታተሉ። ምሳና ትጽንሑ ኢኹም። ቀጻሊ ቃለ መጠይቕ ምስ ዮናታ ሃብተ ይትባረክ ገብረትንሳኤ ክህልዎ እዩ። የቐንየለይ። Rude Girls. On Saturday, July 22nd, there's an all-local, all-female lineup of DJ talent being offered up to satisfy your dance party cravings. Where? Forbidden City, 362 Richmond Street, second floor. It's a dumpling house, so get ready to get your snack and your drink on with $5 beverages all night. Music is from 10 to 2 with a $5 door cover. This is a 19+ event. Expect a danceable variety of funk, soul, electronic dance, R&B, hip-hop, Afrobeats, tech house, and house music. Check the Facebook event page, Rude Girls, for more info. See you out on Saturday, July 22nd for a dance party at Forbidden City. It is time. The summer bash is upon us. The Punk Rock Flea Market has returned. On July 16th, the Punk Rock Flea Market Summer Bash comes back to Call the Office. Between 11 to 5, get ready to stock up on alternative merch, including clothing, accessories, home decor, and so much more. Oh, and did we mention the first 50 people get a free Punk Rock Flea Market goodie bag? All sorts of local and out-of-town vendors are making an appearance, including Live Free or Die Apparel, Speed City Records, Ghouls Night In, and The Cob Shop. We'll see you on July 16th at 11 a.m. for the Punk Rock Flea Market Summer Bash. It doesn't get much better than this. ክቡራትን ክቡራንን ተኸታተልቲ መደብና፣ ብዓቕልን ብትዕግስትን ጽን ኢልኩም ስለ ዝተኸታተልኩምኒ ክብ ዝበለ ናይ ኣኽብሮት ምስጋና የቕርበልኩም። እንሆ እምበኣር ናብቲ ቃለ መጠይቕ ንእቶ። Un acello ne gabbia se ne canta per la gioia, si canta per la rabbia ማለት እዩ። እዚ ኸኣ እንታይ እዩ ትርጉሙ? ሓንቲ ጽብቕቲ ዑፍ ጭሩ ኣብ ጋብያ ሓደ ወዲ ሰብ ንመሐጎሲኡ ንኽገብራ ዓጽዩ ኮፍ ምስ ኣበላ፣ ዋላ እኳ እቲ ናይ ሓጎስ መዝሙራ ጮቕጮቕ እንተዘይበለቶሲ፣ እቲ ናይ ሓዘን መዝሙራ ጮቕጮቕ ምባል ኣይተርፋን እዩ። ስለዚ ንዓይ ስነ ጥበብ ፍቕሪ ስቴጅ፣ ፍቕሪ ህዝቢ፣ ፍቕሪ ባህሊ፣ ፍቕሪ ኤርትራ ደመይ፣ ዓጽመይ፣ ኩልንተናይ ህዋሳተይ እዩ። እኽለ ማየይ ናይ መንፈሰይን ናይ ስጋይን ንሱ እዩ። ኣብ ዝኾነ ጣውላ የዕልል፣ ኣብ ዝኾነ ግዜ ከምኡ ዝኣመሰለ ክርኢ ከለኹ ይምሰጥ፣ ብኡ ክሓስብ ከለኹ ኸኣ ዝያዳ ደስ ይብለኒ። ነዊሕ እየ ተፈልየ ካብ ኤርትራ። ዳርጋ 37፣ 38 ዓመት ከይተመለስኩ እየ ገይረ። ነዊሕ ዓመታት እዩ። ሓንቲ ደቂቕ ዝተፈለኹ ኮይና ግን ኣይትስምዓንን። ኣሽሓት ማይልስ ርሒቐ ከለኹ ኸኣ ሓንቲ ስድሪ እውን ዝረሓቕኩ ኮይኑ ኣይስምዓንን። ንዓይ ኤርትራ ዲያቤቲክ እያ፣ ሕማም ሽኮርያ እያ። ጽቡቓ እንተሰማዕኹ ጥዕና ረክብ እሕጎስ፣ ክፉኣ እንተሰማዕኹ ኸኣ ይሓዝን ይጉሂ። ስለዚ ኪነ ጥበብ ኩሎም ክረኽቡኒ ከለዉ ስለ ዝሓቱኒ፣ ኣነ እውን ብኡ ከዕልል ደስ ስለ ዝብለኒ፣ ሎሚ እውን ኣዝዩ እናተሓንበበ ክኸይድ ርኢ ስለ ዘለኹ፣ እቲ ዝሓለፈ ቂሙ ከይተርፍ፣ ክጸሓፍ እውን ክዝወር ታሪክ ክብረዝ እውን ርእን እሰምዕን ስለ ዘለኹ፣ እቲ ብኣካል ካብ ኣርባዓታት ኣትሒዘ ዝረኣኹን ዝሰማዕኹን ዘሕለፍኩን ተመክሮ ምስ ብዙሕ ኣሳእል ኣሰር ታሪኽ ሃገራዊ፣ ባህላዊ፣ ገድላዊ ኪነ ጥበባውያን ኤርትራ ምስ ታሪኽ ህይወተይ ካብ ኣርባዓታት ክሳብ 2000 ትብል ኣብዚ ቀረባ ግዜ ናብ ህዝቢ ክዝርግሓ መደብ ኣለኒ። ሓንቲ ንዘለኣለም ዘይስበር መስትያት ዘመን እትብል 3 ሰዓት እትረአ DVD ዶኩሜንታርያ ኣብ ዝተፈላለየ፣ ኣብ ስዑድያ፣ ኣብ ቦሎኛ፣ ኣብ ካናዳ፣ ኣብ ዝተፈላለየ ዝተገብረ ምርኢታት ላይፍ ብዓይኑ ክሪኦ እቲ ሓድሽ ወለዶ፣ እቲ ዝሓለፈ፣ እቲ ሰዓባይን ኣድማጻይን ከመይ ይንቀሳቐስ ከም ዝነበረ፣ እቲ ምርኢታት ከመይ ይሓልፍ ከም ዝነበረ፣ ኪነ ጥበብ ቀደም እሂን ምሂን ከም ዝነበረ ብዓይኑ ንኽርድኦ ምእንታን፣ ኣብ ምሳናድኤ ዳርጋ ምዝርጋሕ ጀሚረ ኣለኹ። ኣሰር ኩልና ግበራ እዛ መጽሓፍ እዚኣ፣ ኣነ ናይ ብሓቂ እየ ጽበያ ዘለኹ። ይትባረኽ ሓወይ። ኤኒሃው፣ ዝስምዓኒ ታሕጓስን ኩርዓትን ክገልጸልካ ኣይክእልን። ግዜኻ ቀቲልካ ፍቓደኛ ብምዃንካ ምሳይ ክትዕልል፣ I thank you so much። ይትባረኽ ሓወይ። Once again፣ ብሽመይን ብሽም ተኸታተልቲ ድምጺ ራድዮ ኤረናን ከመስግነካ ፈቱ። ከምኡ እውን ምናልባት ገለገለ ዝርሳዕናዮ እንድሕር ኣሎ፣ ከምቲ ልሙድ ሓንቲ መድረኽ ንመደምደምታ ናባኻ ክገድፎ እየ። Once again የቐንየለይ። ሓውና ዮናታ፣ መቸም ልብን ሳዕርን እናሓደረ ይበቁል ዝበሃል ምሳሌ፣ እቲ ቀደም በናእሽቱልና ከለና ዝገበርናዮ፣ ሎሚ ምስ ዓበና እንተረኣናዮ፣ ከምቶም ቀዳሞት ኣቦታትናን ኣባሓጎታትናን ባህልን ክብርን ያታን ታሪኽን ዝሓደጉልና ታሪኽ ንሓድግ ስለ ዘለና፣ ታሪኻዊ ሓላፍነትና ስለ ዝኾነ ከነመሓላልፎ ከኣ፣ እዚ ዕድል እዚ፣ ዮናታን ሓወይ ዝሃብካኒ፣ ከምኡ ከኣ ኣካየድቲ ኣካል ሰማዕትኹም ብኹልኹም ድምጺ ሬድዮ ኤረና ብልቢ፣ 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 ካብ ማዕሙቕ ልበይ ዝፈልፈለ ዕዙዝ ምስጋናይ ከቕርበልኩም ከለኹ፣ ኣብዚ ግዜ እዚ ናብ ኪነ ጥበባውያን ከሕልፎ ዝደሊ ለበዋ እንተ ሃልዩ፣ ኪነ ጥበባውያን ኤርትራ ብጠቕላላ፣ ገዳይም ይኹኑ ኣብ ሜዳ ዝተወለድኩም ህቡባት ሓያላት፣ ኣብ ሃገር ዘለኹም ሕጂ ብጠቕላላ ኩልኹም ኪነ ጥበባውያን ኤርትራ፣ ደረስቲ፣ ደረፍቲ፣ ሙዚቀኛታት፣ ተዋሳእቲ፣ ሰኣልቲ፣ ተላሃይቲ። ኪነ ጥበብ ማለት ድሌታትን ስምዒታትን ህዝቢ ዘንጸባርቕ እዩ። ኪነ ጥበብ ኣብ ክልተ እዩ ዝምቀል። ንድሌታት ረብሓታት ህዝቢ ሓፋሽ ዝውዕል ጽቡቕ ገጹ ክኸውን ከሎ፣ ንድሌታትን ውልቀ ሰባትን ዝውዕል ከኣ እቲ ካልእ ግናይ ገጹ እዩ። ሞያ ናይ ኪነ ጥበብ ካብ ባህሊ ዝውለድ ስራሕን መነባብሮን ሕብረተሰብ ዝገልጽ ስለ ዝኾነ፣ ኣብዚ ግዜ እዚ ሕብረተሰብ ኤርትራ፣ ህዝቢ ኤርትራ ብጠቕላላ፣ ብፍላይ ከኣ መንእሰይ ኤርትራ ዘሕልፎ ዘሎ ህይወት፣ ዝጓዓዞ ዘሎ ናብራ ርኢኹም፣ በጃ ህዝብኹም፣ በጃ ሃገርኩም፣ ንህላውነት፣ ነጻነትን ልኡላውነትን ሃገርኩም ንኽትብሉ፣ ከምቲ ዕላማኹም፣ ከምቲ ሞያኹም፣ ከምቲ ህዝቢ ከም ከዋኽብቲ ሰማይ ዝርእየኩም፣ ከም ከዋኽብቲ ሰማይ ኮንኩም፣ ድሌታትን ስምዒታትን ሃለዋት ናይ ህዝቢ ከተንጸባርቑ ይላቦ። ካልኣይ፣ ኦ ክቡር ህዝቢ ኤርትራ፣ ካብቶም ሰማእታት ሃርበኛታት ሰነድ ናይ ቃልስና ስንኩላት፣ ካብቶም ሓያላት ገና ብህይወቶም ዝጎዩ ዘለዉ፣ ኣነ ዘበርከትክዎ ስራሕ እንተሃልዩ፣ ምጥቃቑ ክንዲ ፍረ ጣፍ ዝኸውን እዩ። ግን እዛ ደቃ ከመዮ ምሳሌ ናይ ኣቦታትና፣ ኩሉ ሰብ ጸጸር እንተዝድርብሲ እምባ ምሰርሐ ዝበሃል፣ ኩሉ ህዝቢ ኤርትራ ዝደርበዮ ጸጸር እምባ ደጀን ሰሪሑ ኣብ ናጽነት ስለ ዘብጽሐና፣ እታ ዓቕመይን ክእለተይን ዝፈልጣ ንኸበርክት እየ። ብዝተረፈ ግን ህዝቢ ኤርትራ ክቡር ህዝቢ፣ ባህሉ ዝፈልጥ ህዝቢ፣ ወረጃ ህዝቢ ስለ ዝኾነ፣ ቅዋም ከምቲ ሕጊ ብሕጊ ተኾስኪሱ ዝዓበየ ዝተመልመለ ሃገርን ህዝቢን ናይ ኣማእትን ኣሽሓትን ተመክሮ ዘለዎ ህዝቢ ስለ ዝኾነ፣ ብሕጊ፣ ብቅዋም፣ ብርትዒ፣ ብፍትሒ እንነብረሉ ህዝባዊ መንግስቲ ቆይሙ፣ ቆጽሊ ኣውዲቕና ምርሓና እንብለሉ፣ መንእሰያትና መጻኢኦም ዝሪኦሉ ግዜ ንኽመጽእ እናተመነኹ፣ መንእሰይ ከኣ ቃልስኻ ስለ ዝኾነ፣ ወጽዓ ናይ ህዝብኻ ብምርኣይ፣ በዚ ኣብ ዓለም ዝካየድ ዘሎ ዴሞክራስያዊ ለውጢ ንምምጻእ ተንስእ ንትንሳኤ ሃገርካ ጥራሕ እየ ዝብል። ራህዋን ፍትሕን ቅሳነትን ሰላምን ንህዝቢ ኤርትራ። የቐንየለይ። ሓውኹም ይትባረኽ ገብረትንሳኤ፣ ሎንዶን፣ ካናዳ። ታሪኻዊ ጽሑፋት፣ ዛንታታት ናይ ቀደም፣ ንስነ ፍልጠት ኩሉ ምዕባለ ናይ ዓለም። ታሪኻዊ ጽሑፋት፣ ዛንታታት ናይ ቀደም፣ ንስነ ፍልጠት ኩሉ ምዕባለ ናይ ዓለም። ይምዝገብ ኣሎ ገይሩ፣ ይጽሕፍ ኣሎ ገይሩ። ክቡራትን ክቡራንን ተኸታተልቲ መደብና፣ ምስ ሬድዮ ኤረና ይትባረኽ ገብረትንሳኤ ምስ ዮናታን ሃብተ ዝገበሮ ቃለ መጠይቕ ኣብዚ ይውዳእ። እምበኣር ክሳብ ሕጂ ካብ ቁጽሪ 1 ክሳብ ቁጽሪ 7 ብምክትታል ቀዳም ቀዳም ካብ ሰዓት 7 ክሳብ ሰዓት 8 ናይ ንግሆ ክመሓላለፍ ዝቐነየ ታሪኽ ስነ ጥበባውያን ኤርትራ ካብ ኣርባዓታት ኣውቶባዮግራፊ ብይትባረኽ ገብረትንሳኤ ዝቐረበ ዓቢ ኣስተምህሮን ብዙሕ ቁም ነገርን ረኺብኩምሉ ክትኮኑ ተስፋ ይገብር። ፈቲና ጸሊእና፣ እዚ ስለ ዝኾነ ታሪኽና ናብ ሓድሽ ትውልዲ ከነመሓላልፎ ይግባእ። ስለዚ ኣብዚ ኣጋጣሚ እዚ ንሬድዮ ኤረና ብሓፈሻ ኸኣ ንኹሎም ኣመሓደርትን መስረትን ኣባላት ሬድዮ ኤረና፣ ብፍላይ ከኣ ንዮናታን ሃብተ ሸኾርተቲኖ፣ ከምኡውን ንክቡር ኣቶ ቢንያም ዮሃንስ ክብ ዝበለ ናይ ኣኽብሮት ምስጋና የቕርበሎም። እዚ ቅድሚ 9 ዓመት ዝቐረበ ቃለ መጠየቕ ንባዕሉ ታሪክ ኮይኑ፣ ታሪክ ክገልጽ ስለ ዝቐነየ፣ ኣዝዩ ክብ ዝበለ ኩርዓትን ሓጎስን ይስምዓኒ። ናይ መንፈስ ቅሳነት ረኺበ ኣለኹ። እቲ ታሪኻዊ ሓላፍነት ኮይኑ ዝስምዓኒ ዝነበረ፣ ድቃስ ዝኸልአኒ ዝነበረ ነገር ስለ ዘሰጋገርክዎ፣ ኣብዚ ኣጋጣሚ እዚ ኸኣ ዮሃንስ ሲኒትና.com፣ ዮሃንስ ጸጋይ ሲኒትና.com ንኹሉ እናሰነደ የቕርቦ ስለ ዘሎ ክብ ዝበለ ናይ ኣኽብሮት ምስጋና የቕርበልኩም። ኣብ ዝመጽእ ዘሎ ሰሙን ብኻልእ ዓይነት ቃለ መጠየቕ ክሳብ ንራኸብ ብሰላም ቀንዩ። የቐንየለይ። ኣሰናዳእን ኣቕራብን ሓውኹም ይትባረኽ ገብረትንሳኤ። ሰላም ቅነ ንኹልና። እምበኣር ካብ ሕጂ ዝቐርቡ ሬድዮ ኣሰርቢያን ስለ ዝኾኑ፣ ንግዚኡ ግን ዘን ሓጸርቲ መልእኽቲ ናይ CHRW ተኸታተሉ። ምሳይ ግን ኣብዚ ወዲእና ኢና። ደሓን ቀንዩ። ኣሰናዳእን ኣቕራብን ሓውኹም ይትባረኽ ገብረትንሳኤ።